ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት ኣብ ሱዳን ዘሎ ኲናት ብዝምልከት ዘሎ ሓድሽ ሓበሬታታት፣ ኣሜሪካን ሃገራት ኤውሮጳን ዜጋታተን ካብ ሱዳን ከውጽኣ ዝገብርኦ ዘለዋ ምሽብሻብ ዝምልከት ዘሎ ሓድሽ ጸብጻባት፣ ድሮ ከፍርሶ ዝኽእል ፍጻመ ተፈጺሙ ከም ዘሎ ዝግለጽ ብሰራዊት ሱዳን መግለጺ ዝተዋህበሉ ኣዋጅ ምቁራጽ ተኹሲ፣ ኣብ ኲናት ሱዳን ተቐርቂሮም ዘለዉ ኤርትራውያንን ኢትዮጵያውያንን ስደተኛታት ዝምልከት ወጺኡ ዘሎ ዜናን ኣብ ልዕሊ ቤት ጽሕፈት ቀዳማይ ሚኒስተር ኢትዮጵያ ተኸፊቱ ዘሎ ክስን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ሱዳን ቅድሚ እቲ ኣማስዩ ብሰራዊት እታ ሃገር ን72 ሰዓታት ዝጸንሕ ምቁራጽ ተኹሲ ምእዋጁ፣ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ሓያል ኲናት ከም ዝተኻየደ ዝተገለጸ ኮይኑ፣ ውድብ ጥዕና ዓለም ኣብ ዘውጽኦ መግለጺ ድማ ክሳብ ሕጂ ህይወቶም ዝሰኣኑ ሲቪላውያን ቁጽሮም 413 ከም ዝበጽሐ ኣፍሊጡ። ውድብ ጥዕና ዓለም ኣብቲ ኣውጺእዎ ዘሎ መግለጺ፣ ኣብቲ ንሎሚ ንሻውዓይ መዓልቱ ዝቐጸለ ኲናት ኣብ ርእሲ እቶም ህይወቶም ስኢኖም ዘለዉ ልዕሊ 3500 ሰባት ብኸቢድን ፈኲስን ቆሲሎም ከም ዘለዉ እውን ገሊጹ። እዚ ኲናት ካብ ዝጅምር ዳርጋ ንሰሙን ብነፈርትን ከበድቲ ብረትን ደብዳብ ከካይድ ዝጸንሐ ሰራዊት ሱዳን፣ በሽሓት ዝቑጸሩ ሓደሽቲ ሰራዊት ናብ ማእከል ከተማ ካርቱም የእቱ ከም ዘሎ ተገሊጹ። እዞም ሕጂ ዝኣተዉ ዘለዉ ሰራዊት ካብ ዝተፈላለየ ዓሪዶምሉ ዝነበሩ ከባቢታት እታ ሃገር ዝመጹ ኮይኖም፣ ብጎደናታት ናይታ ኣብ ውግእ ተሸሚማ ዘላ ከተማ ካርቱም እንዳሓለፉ ዘርኢ ቪድዮታት ድማ ብብዝሒ ኣብ ማሕበራዊ ገጻት ኢንተርኔት ይዝርጋሕ ኣሎ። ማዕከን ዜና ኣል ዓረቢያ ኣውጺኣቶ ኣብ ዘላ ጸብጻብ ድማ፣ ሰራዊት ሱዳን በቲ ብቕልጡፍ ካብ ዝተፈላለዩ ከባቢታት እታ ሃገር መጺኡ ዘሎ ቅልጡፍ ሓይሊ ንጎደናታት ካርቱም ካብ ሓይልታት ቅልጡፍ ደገፍ ንምጽራይ ኣብ ዝካየድ ስርሒታት ክጥቀመሎም እዮ ከም ዝበለ ገሊጸን ኣለዋ። ሰራዊት ሱዳን ብተወሳኺ ሎሚ ከቢድ መጥቃዕቲ ከካይድ ከም ዝወዓለ እውን ገሊጹ ኣሎ። ኣልመሽሀድ ኣልሱዳኒ ዝብል መርበብ ሓበሬታ ዘርጊሕዎ ኣብ ዘሎ ዜና ከኣ፣ እቲ ሎሚ ዝነበረ መጥቃዕቲ ኣብ መላእ ካርቱም ዕላማታት ሓይልታት ቅልጡፍ ደገፍ እዩ ዝተባህለ ይሃርም ከም ዝነበረ ክትገልጽ እንከላ፣ ሰራዊት ሱዳን ኣብ ዘውጽኦ መግለጺ ድማ፣ ኣብ ዝሓጸረ እዋን ንርእሰ ከተማ ካርቱም ንምጽራይ በሽሓት ዝቑጸሩ ሓደሽቲ ሰራዊት የዋፍር ኣለኹ ክብል እንከሎ፣ ኣብ ማሕበራዊ ገጻት ኢንተርኔት ከኣ ምስሊ ናይቶም ብዝሒ ዘለዎም ሰራዊቱ ክዝርግሕ እዩ ተራእዩ ዘሎ። ቅድሚ እቲ ሰራዊት ሱዳን ብምኽንያት ዒድ ንሰለስተ መዓልቲ ዝጸንሕ ምቁራጽ ተኹሲ ክገብር ምዃኑ ዕላዊ ምግባሩ፣ ኣብ ኡምዱርማን ብከቢድ ኣጽዋር ከቢድ ውግእ የካይድ ከም ዝነበረ ተሓቢሩ። ሰራዊት ሱዳን ብምኽንያት ዒድ ኣልፈጥር ንሰለስተ መዓልታት ዝጸንሕ ምቁራጽ ተኹሲ ክገብር ዋላ እውን እንተተሰማምዐ፣ ሎሚ ኣማስዩ ናይ ነፈርቲ ደብዳብ ከም ዝተሰምዐ ማዕከን ዜና ሮይተርስ ሓቢራ ኣላ። ሰራዊት ሱዳን ብዛዕባ እቲ ምቁራጽ ተኹሲ ኣመልኪቱ ኣውጺእዎ ኣብ ዘሎ መግለጺ ድማ፣ ነቶም ኣንጻር መንግስቲ ዝተላዕሉ ሓይልታት ኢሉ ዝገለጾም ሓይልታት ቅልጡፍ ደገፍ በቲ ስምምዕ ክገዝኡ ተስፋ ከም ዘለዎም፣ ዝኾነ ወተሃደራዊ ምንቅስቓስ ንኽዓግቱ ድማ ወትሩ ኣብ ተዳለዉ ከም ዝኾኑ ኣፍሊጡ ኣሎ። ምስዚ ኣብ ሱዳን ዘሎ ኩነታት ብዝተሓሓዝ፣ ኣሜሪካ እትርከበን ብዙሓት ሃገራት ምዕራብ ብፍሉይ ስርሒት ካብቲ ናይ ኲናት ከባቢ ዜጋታተን ከውጽኣ ድሌታት ዘለወን ኮይኑ፣ ኣሜሪካ ግና ክሳብ ሕጂ ብዛዕባ ምውጻእ ዜጋታታ ካብ ሱዳን ኣመልኪታ ውሳነ ከም ዘይወሰደት ዘላ ኣፍሊጣ። ይኹን እምበር፣ ወሃቢ ቃል ቤት ምኽሪ ሃገራዊ ድሕነት ዋይት ሃውስ ዝኾነ ጆን ኪርቢ፣ ንዝኾነ ይኹን ዝውሰድ ውሳነ ኣብ ተዳሎ ክጸንሑ ተወሰኽቲ ሰራዊት ናብቲ ኣብ ጅቡቲ ዝርከብ መዓስከር ኣሜሪካ ተላኢኾም ከም ዘለዉ ኣፍሊጡ ኣሎ። ምክትል ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ቬዳንት ፓቴል ኣብ ዝሃቦ መግለጺ ድማ፣ ኣብ ሱዳን ዝርከቡ ዜጋታት ኣሜሪካ መንግስቲ ኣሜሪካ ዘካይዶ ፍሉይ ምውጻእ ናይ ዜጋታት ክግበር እዩ ኢሎም ልዑል ተስፋ ክገብሩ ከም ዘይብሎም ክዛረብ እንከሎ፣ እቲ ምኽንያት ከኣ ብሰንኪ ምዕጻው ኣህጉራዊ መዕርፎ ነፈርቲ ካርቱም፣ ከምኡ ድማ ኣብታ ከተማ ዘሎ ዘይርጉጽ ኩነታት ምዃኑ እዩ ኣብሪሁ። ክሳብ ሕጂ ኣብ ዘሎ ሓበሬታታት፣ ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ እንተወሓደ ሓደ ዜጋ ኣሜሪካ ብሰንኪ እቲ ኲናት ህይወቱ ስኢኑ ከም ዘሎ እዩ ዝፍለጥ። ኣብዚ እዋን ኣብ ውሽጢ ሱዳን ዝርከቡ ዜጋታት ኣሜሪካ ቁጽሮም ብልክዕ ዝፍለጥ እኳ እንተዘይኮነ፣ ከባቢ 19,000 ከም ዝበጽሑ ግና ይሕበር እዩ። ዓባይ ብሪጣንያ ብወገና ዜጋታታ ካብ ውሽጢ ሱዳን ንምውጻእ ፍሉይ ስርሒት ክትገብር ትደሊ ምህላዋ ዝተገለጸ ኮይኑ፣ ሚኒስትሪ ምክልኻል እታ ሃገር ግና እንታይ ዓይነት ስርሒት መዓስ ከም ዘካይዶ ዝኾነ ተወሳኺ ሓበሬታ ኣይሃበን ኣሎ። ይኹን እምበር፣ ማዕከን ዜና ዘ ጋርዲያን ዘርጊሓቶ ኣብ ዘላ ሓበሬታ፣ ዓባይ ብሪጣንያን ኣሜሪካን ዜጋታተን ካብ ሱዳን ከውጻሉ ዝኽእላ ስርሒት ንኽፍጽማ ዘኽእለን ባይታ ንምጥጣሕ፣ ናብ ሱዳን ቀረባ ኣብ ዝኾና ሃገራት ሰራዊትን ወተሃደራዊት ናይ መጓዓዝያ ነፋሪትን ይሰዱ ከም ዘለዉ እያ ሓቢራ። ከም ዝፍለጥ፣ ሚኒስተር ወጻኢ ጉዳያት ብሪጣንያ ጄምስ ክሌቨርሊ ነቲ ኣብ ሱዳን ዘሎ ኲናት ኣቓልቦ ንምሃብ፣ ከምኡ ኸኣ ብዛዕባ ዜጋታት ብሪጣንያ ካብታ ሃገር ዝወጸሉ መንገድታት ንምንዳይ ናብ ኒውዚላንድን ሳሞዋ እዋን ክገብሮ ሓሲቡ ዝነበረ ምብጻሕ ብምቁራጽ እዩ ናብ ብሪጣንያ ተመሊሱ ዘሎ። እዚ ከምዚ ኢሉ እንከሎ ድማ ብዙሓት ኤውሮጳውያን ሃገራት ካብ ሱዳን ዜጋታተን ንምውጻእ ወተሃደራውያን ናይ መጓዓዝያ ነፈርቲ የዳልዋ ምህላወን ዘ ጋርዲያን ገሊጻ ኣላ። ቀዳማይ ሚኒስተር ሽወደን ኡልፍ ክሪስተርሰን ብዛዕባ ኣብ ሱዳን ዘለዉ ሽወደናውያን ዜጋታት ኣመልኪቱ ኣብ ዝሃቦ መግለጺ፣ ሃገሩ ሽወደን ኣብ ሱዳን ዝርከቡ ኣባላት ኤምባሲኣን ስድራ ቤቶምን ከምኡ ድማ ዜጋታት ንምውጻእ ድልየት ከም ዘለዋን ኩነታት ከተማ ካርቱም ኣብ ዘፍቅደሉ እዋን ከኣ ዜጋታታ ንምውጻእ ውሳነ ወሲዳ ከም ዘላን ኣፍሊጡ። ስዊዘርላንድ እውን ክሳብ 100 ዝበጽሑ ኣብ ሱዳን ዝርከቡ ዜጋታታ እተውጽኣሉ መገዲ ተናዲ ከም ዘላን ኩነታት ኣብ ዝመቻችኣሉ እዋን ከኣ ንዜጋታታ ከተውጽእ ምዃና ኣፍሊጣ ኣላ። ስዊዘርላንድን ሽወደንን ብተወሳኺ ብዛዕባ ምውጻእ ዜጋታተን ብዝምልከት ምስ ካልኦት መሓዙት ሃገራት ምትሕብባር ክገብራ ይሰርሓ ከም ዘለዋ ኣፍሊጠን ኣለዋ። እዚ ከምዚ ኢሉ እንከሎ ድማ ምስቲ ኣብ ሱዳን ዘሎ ኲናት ብዝተሓሓዝ ኤርትራውያንን ኢትዮጵያውያንን ዝርከቦም ካብ ጎረባብቲ ሃገራት ሃዲሞም ኣብታ ሃገር ተዓቒቦም ዘለዉ ስደተኛታት ብሰንኪ እቲ ኲናት ተቐርቂሮም ኣብ ከቢድ ኩነታት ከም ዘለዉ ተገሊጹ። ማዕከን ዜና ድምጺ ኣሜሪካ ምስ ገለ ኤርትራውያንን ኢትዮጵያውያንን ስደተኛታት ኣብ ዝገበሮ ቃለ መሕትት ብሰንኪ እቲ ኣብ ካርቱም ዝካየድ ዘሎ ውግእ ስደተኛታት ኣብ ከቢድ ፍርሒ ከም ዘለዉን ድሮ እውን ካብ ኤርትራውያንን ኢትዮጵያውያንን ስደተኛታት ህይወቶም ዝሰኣኑ ከም ዘለዉ ሓቢሮም። እቶም ኣብ ካርቱም ዘለዉ ስደተኛታት ኣብቲ ምስታ ማዕከን ዝገበሮ ርክብ ብሰንኪ እቲ ዘሎ ኲናት ንህይወቶም ፈሪሖም ከም ዘለዉን ሓገዝ ከም ዝደልዩን ግን ከኣ ብሰንኪ እቲ ዘሎ ኩነታት ናይ ርድኡና ኣውያቶም ሰማዒ ይረክብ ከም ዘየለ እዮም ሓቢሮማ። ኣብ ሱዳን ናይ ዝርከቡ ማሕበረሰብ ኦሮሞ ኣወሃሃዲ ዝኾነ እያሱ ኣዶላ ምስዛ ማዕከን ኣብ ዝገበሮ ቃለ መሕትት ብዘለዎ ሓበሬታ ዝተቐትሉን መጉዳእቲ ዘጋጠሞምን ኤርትራውያንን ኢትዮጵያውያንን ስደተኛታት ከም ዘለዉ ተዛሪቡ። ንሱ ኣብ ዘረብኡ ብዙሓት መጉዳእቲ ዝገጠሞም ኣለዉ። ብሰንኪ እቲ ዝካየድ ዘሎ ኲናት ህይወቶም ዝሰኣኑ እውን ኣለዉ። ክሳብ ሕጂ ኣረጋጊጽናዮ ዘለና ሓደ ስደተኛ ምስ ሰበይቱን ወዱን ህይወቱ ክስእን እንከሎ፣ ኣርባዕተ ካልኦት ድማ ኣብተን ኣብ ሱዳን ራክሻ ተባሂለን ዝጽውዓ ሰለስተ እግሪ ዘለወን ተሽከርከርቲ ተሳፊሮም እንዳተጓዓዙ እንከለዉ ብዝወረዶም መጥቃዕቲ ህይወቶም ከም ዝሰኣኑ እዩ ተዛሪቡ። ንሱ ኣብ ዘረብኡ ቀጺሉ፣ ኣብ ናይ ኢትዮጵያ ኦርቶዶክሳዊት ቤተ ክርስቲያን መድኃኔ ዓለም ገለ መምሃራን ምስ ተምሃሮኦም እቲ ውግእ ካብ ዝጅምር ኣትሒዙ ተዓጽዮም ኣለዉ ክብል እንከሎ፣ ካልእ ቃሉ ዝሃበ ኢትዮጵያዊ ስደተኛ ከኣ ሓንቲ ስደተኛ ዝኾነት ጓል ኣንስተይቲ ካብ ስርሓ ንገዝኣ እንዳተመለሰት እንከላ ብጥይት ኣብ እግራ ተሃሪማ መጉዳእቲ ኣጋጢምዋ ከም ዘሎ ገሊጹ። ኣብ ካርቱም ዝቕመጥ ቴድሮስ ብርሃነ ዝበሃል ኤርትራዊ ስደተኛ ድማ ነዛ ማዕከን ኣብ ዝሃቦ ቃል፣ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዘሎ ውግእ ይቕጽል ከም ዘሎ ክገልጽ እንከሎ፣ ኣብ ከባቢና ከቢድ ተኹስን ረበሻን እዩ ዝስማዕ ዘሎ ክብል ሓቢሩ። ካልእ ሽሙ ክዕቀበሉ ዝመረጸ ኤርትራዊ ስደተኛ ብወገኑ፣ ብሰንኪ እቲ ዘሎ ሕንፍሽፍሽ ስርቅን ዓመጽን ስለ ዘሎ፣ ገዛውትና ክንዓጹን ከይንወጽእን መጠንቀቕታ ተዋሂብና ኣሎ እዩ ኢሉ። ስድራ ቤትን ኣማኻሪ ሕግን ናይቲ ኣብ ኬንያ ካብ ዝጭወ ኣትሒዙ ክሳብ ሕጂ ሃልዋቱ ዘይተፈልጠ ዘሎ ኢትዮጵያዊ ሳምሶም ተኽለሚካኤል ኣብ ልዕሊ መንግስቲ ኢትዮጵያ ክሲ ከም ዝመስረቱ ኣፍሊጦም። ንልዕሊ 19 ዓመታት መንበሪኡ ኣብ ኬንያ ዝነበረ ኢትዮጵያዊ በዓል ጸጋ ሳምሶም ተኽለሚካኤል ቅድሚ ሓደ ዓመትን ፈረቓን ኣብ ናይሮቢ ናይ ፖሊስ ክዳን ብዝተኸድኑ ውልቀ ሰባት ተጨውዩ ምስ ተወስደ ክሳብ ሕጂ ሃልዋቱ ከም ዘይፍለጥ በዓልቲ ቤቱ ወይዘሮ ሚለን ሓለፎም ንጋዜጠኛታት ተዛሪባ። ንሳ ኣብ ኬንያ ንዘሎ ኤምባሲ ኢትዮጵያ ብዛዕባ እዚ ጉዳይ ዋላ እኳ ደጋጊማ እንተሓተተት ክሳብ ሕጂ ሓበሬታ ከም ዘይረኸበት እያ ትገልጽ። መንግስቲ ኢትዮጵያ ምስ ኬንያ ዘለዎ ዝምድና ርክብን ተጠቂሙ ሃለዋት ሳምሶም ንኽፍለጥ ኣይጸዓረን ሓላፍነቱ እውን ኣይፈጸመን ዝበለ ኣማኻሪ ሕጊ እታ ስድራ ቤት ዳባ ጮፋ ንቤት ጽሕፈት ቀዳማይ ሚኒስተር ኢትዮጵያ ኣብይ ኣሕመድን ንሚኒስትሪ ጉዳያት ወጻኢ ኢትዮጵያን ከም ዝኸሰሱ ተዛሪቡ። እዞም ኣካላት መሰል ዜጋ እናተጣሕሰ ግቡኦም ኣይፈጸሙን ዝበለ ዶክተር ዳባ፣ ኣብ ኢትዮጵያ ዘሎ ኤምባሲ ኬንያ እውን ነቲ ጉዳይ ንመንግስቱ ብዘይምፍላጡ ሳልሳይ ተኸሳሲ ከም ዝኾነ ሓቢሩ ኣሎ። ነቲ ክሲ ዝቐርበሉ ናይ ኢትዮጵያ ላዕለዋይ ቤት ፍርዲ ፈደራል ካልኣይ መጋባእያ ሰብኣዊ መሰላት እቶም ተኸሰስቲ መልሲ ክህቡ ኣዚዙ ከም ዝነበረ እቲ ኣማኻሪ ሕጊ ከፍልጥ እንከሎ፣ ብሚኒስትሪ ፍትሒ ዝተወከለ ሚኒስትሪ ጉዳያት ወጻኢ ኢትዮጵያ ኣብቲ ዕለት መዓልቲ የናውሓለይ ዝብል መልሲ ክህብ እንከሎ፣ ቤት ጽሕፈት ቀዳማይ ሚኒስተርን ኤምባሲ ኬንያን ግና መልሲ ከም ዘይሃቡ እዚ ኣማኻሪ ሕጊ ናይታ ስድራ ቤት ገሊጹ ኣሎ። ላዕለዋይ ቤት ፍርዲ ፈደራል ንመልሲ ሚኒስትሪ ጉዳያት ወጻኢ ንምቕባልን ነቶም መልሲ ዘይሃቡ ተኸሰስትን ምኽንያቶም ንምስማዕን ሎሚ ቆጸራ ሂቡ ዝነበረ ኮይኑ፣ እንተኾነ ግን ሎሚ በዓል ሰዓብቲ እምነት ምስልምና ስለ ዝኾነ እቲ ቆጸራ ንዝመጽእ ሰኑይ ከም ዝተናውሐ ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።